8 ሓምለ 2018 ዓመተ ምህረት ኢትዮጵያውያን ካብ ልዕሊ 1300 ወረዳታት ዝተውፃፅኡ 4000 ተሳተፍቲ ኣብ ዙርያ ጠረጴዛ ክመኽሩ እዮም። ኣብዚ ከይዲ ሞያዊ መብርህን ግንዛበን ብምሃብ መፍትሕታት ዘመላኽቱ ምሁራን እጃሞም ዕዙዝ እዩ። የተለያዩ ኮንፍሊክቲንግ የሆኑ ፍላጎቶች ሊኖሩ ይችላሉ። ዝተፈላለዩ ድሌታት ኣመለኻኽታይ ክህልው ይኽእል እዮም። ኣዝዩ ዘይሻራዊ ብዝኾነ ኣካይዳ ኣየናይ ኣካል ኣተሓሳስባ ኢልና ከይወገና ሳይንሳዊ ታሪካዊ ኣመጻጻኢ ብምድራኽ ነቶም ዘጋጥሙ ግርታ ስራሕ ምስራሕ የድሊ እዩ። እዚ ድማ ዓብዪ ሓላፍነት እዩ። ስራ ነው። ይሄ ደግሞ ያው ትልቅ ኃላፊነት ነው። ኤክስፔሪንሶች ምንድን ናቸው? ፋይንዲንጎች ምን ይላሉ? የጥናትና ምርምር ፋይንዲንጎች ምን ይላሉ? ዝሓለፉ ልምድታት እንታይ እዮም? ውፅኢታት መጽናዕትታት ምርምሪ እንታይ እዮም? ከምኡ እውን ዓለም ለኸ ተመክሮታት እንታይ እዮም? እዚኦም ተመክሮታት ጸጋታት ኢትዮጵያ ብዘጉልህ መልክዕ ንቕድሚት ብምምጻእ ሓበራዊ ምርድዳእ ምፍጣር የድሊ። ወደፊት በማምጣት እንግዲህ የጋራ መግባባት ለመፍጠር ነው። ኮሚሽን ሃገራዊ ምኽክር ኢትዮጵያ ኣብ እዋን እቲ ምኽክር ሞያዊ መብርሂን ግንዛበን ንዘጨብጡ ምሁራንን ልሂቃንን እቲ ዓውድን መግለጺ ገይሩ። ተሳተፍቲ እቲ ዘተ ካብ ስምዒታውነት ዝወፀ ኣብ ፍልጠት ዝተመርኮሰ ውሳነታት ከመሓላልፉ ንክኽእሉ ምሁራን ኣገደስቲ ምዃኖም ተመላኺቱ። እዚህ ያለነው ልሂቃን ምሁራን፣ አዎ ብዙ እውቀት አለን፣ ብዙ የተከማቸ እውቀት አለን፣ ብዙ ምርምር አድርገናል። ኣብዚ ዘለና ልሂቃን ምሁራቲ ብርክት ዝበለ ፍልጠት ኣለና፣ ብርክት ዝበሉ ምርምራት ስራሕቲ ኣሳሊጥና ኢና። እዞም ካብ ታሕቲ ዝመፁ ገባራት ድማ ዝተዋሃለለ ፍልጠት እዮም ሒዞም ዝቐርቡ። እዚ ድማ ብኸመይ መልክዕ ምኽንያታዊ ብምዃን ጉባኤ ምስላጥ ዝከኣል ብምባል ኮሚሽን ሃገራዊ ምኽክር ኢትዮጵያ ንቤት ምኽሪ ሕቶ ኣቕሪብና ኢና። ምስ ዓበይቲ ምሁራት ኣብዚ ዙርያ ዝሰርሑ ዝተመራመሩ ውግንና ከይረአዩ ብሞያዊ ትኽክለኛ ፍልጠት ንተሳተፍቲ ዘካፍሉ ኣካላት ከም ዘድልዩ ተበፂሕሉ እዩ። ብመሰረት እዚ እዩ ናባኹም ምስጓም ዝጀመርና። ወደሚለው ላይ ሲደረስ ነው እንግዲህ ወደ እናንተ ማማተር የጀመርነው። ግንዛቤያቸውን ለማቀራረብ ምን እንደሆነ ያ አጀንዳ ምን ማለት እንደሆነ። ግንዛበኦም ንምቅርራብ እቲ ኣጀንዳ እንታይ ማለት ከም ዝኾነ፣ ብመሰረት እቲ ኣጀንዳ ኣብ ኢትዮጵያ ዘለዉ ሕግታትን ካልኦት ዝተፈላለዩ ኣተሓሳስባታትን ብምቕራብ ነቲ ምኽክር ስራሕ ምሕጋዝ ዝፍጽምዎም ክኢላታት እዮም። ምሁራን ነዚ ኸይዲ ፍልጠትን ብርሃንን ዝህቡን እዮም። ከምኡ እውን ዘይምርድዳኣት እንትፍጠሩ ናብ ምርድዳእ ንምብጻሕ ዝሕግዙ እዮም። ብምዃኑ ድማ እጃሞም ዕዙዝ እዩ። የሚያግዙ ናቸው ማለት ነው እና በጣም የነሱ ሚና ከፍ ያለ ነው። ኣብ መሰረታዊ ጉዳያት ሓበራዊ ምርድዳእ ንምፍጣር ምሁራን ዝተሓላለኹ ታሪኻዊ ኣመጻጽኣን ዝተረኣዩ ኣጋጣምታትን ብመጽናዕቲ ብምድጋፍ መብርሂ ብምሃብ መፍትሒ ዘመላኽት ግንዛበ ንኽፈጥሩ ትጽቢት ይግበሮም። ነዚ ንምትግባር ድማ ልምድን ፍልጠት ዝተዓደሙ ምሁራን ሓጋዚ እዩ። ለዚህ ናሽናል ዳያሎግ ንከይዲ ሃገራዊ ምኽክር ፍልጠቶም የወፍዩ እዮም ኢለ ትጽቢት ዝገበረሎም ሰባት ኣብዚ ተረኺቦም ኣለዉ ኢለ ይሓስብ። ብመሰረት እዚ ድማ ደስ እናበለኒ የዘራርቦምን ይሓቶምን ዝነበርኹም። እዚ ኣዝዩ ዓብዪ እኩብ እዩ ኢለ ይኣምን። በጣም ትልቅ ስብስብ ነው ብዬ አስባለሁ።